ሓዝኒ። ፍቕሪ ባ ሒዝካ ይፈልጥ ዶ? ዋ፣ ክንደይ ግዜ ሰዓል ንባዕሉስ ክንዲ ፍቕሪ ሒዝኒ ይፈልጥ የለካ ኣለኹ። ኣታ ዝገርም እኮ እዩ። ፍቕሪ ድማ ሒዝኒ ይኾን? ይኾን። ኣታ ፍቕሪ እኮ ዕውር እኮ እዩ። ብሃመይ፣ ሃመይ ማለት እዩ? ኩሉ ሰብስ ዕውር፣ ዕውር፣ ዕውር ገለ ኢሉ። ፍቕሪ ዕውር ምዃኑ ዝፈለጥኩ መዓዝ ድዩ መሲልካ? እሺ። እሳ ናይ መጀመርያ ፍቕረኛይሲ ኣብ ገጻ ፈጸጋ ኣውጺእዋ። እንታይ መሲሉ ድዩ ዝረኣየኒ ነይሩ? ዲምፕል። እንታይ እታ? ኤፍራታ። ኤፍራታ ፒክቸር ንመርዓ፣ ንክርስትና፣ ንበርዝደይ፣ ንኮንሰርትን ካልኦት ዓበይቲ ጉዳያትን ብዘመናዊ ካሜራ ተደጊፉ ጽፈትን ሞያን ብዝተመልኦ መንገዲ ንሰርሕ። ኣድራሻና ሃገረ ካናዳ ካልጋሪ። ኤፍራታ ፒክቸር። መርዓ ርሑስ ጋማ ኪዳን ዝኣስሮ፣ እንኳዕ ብርሃን ኮነ ድልየቶም ሰሚሩ። ኣበ፣ ኣበ።